ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር። ሓዘኒ፣ ሓዘኒ፣ ሓዘኒ። ብዙሓት ዕላላት እዮም ዘለዉ። በዓልቲ ቤቱ ንTDF ኣማላዩ ትፈልጥዋ እንዲኹም ሓቀይ? ሎሚ ትብሎ ዘላ ኤርትራውነት ማንም ኣይምንጥለኒ፣ ማንም ኣይኸልኣኒ። ትግራዋይነት ማንም ዝምንጥለኒ፣ ማንም ዝኸልኣኒ ኣይኮንኩን። ስለዚ ኣነ ዝብል ዘረባ ሒዛ መፂኣ ኣላ። ስለዚ ኢላ ዝወዳእቶ ዘረባ እንታይ ማለት ምዃኑ ኣብቲ ዝቕፅል ቪድዮ ስለ ትሰምዕዎ ሓቢርና ክንከታተሎ ኢና። ትግራውነት ማንም ኣይበንን፣ ማንም ኣይምንጥለንን። ኤርትራውነት ማንም ኣይበንን፣ ማንም ኣይምንጥለንን። ኪሮስ ንፅባሕ ፃውዒት ይገብር ኣሎ ማለት እዩ። ሓድሽ ዓመት እውን ከምኡ ብተመሳሳሊ ብዙሓት ፃውዒታት ኣሎ፣ ናይ ኮንሰርታት፣ በዓላት ትፈልጥዎም ኢኹም ማለት እዩ። ኣቆፃፅራ ኢትዮጵያውያን ኣብ ኣዲስ ኣበባ ፃውዒት ክገብረልኩም እየ ይብል ኣሎ። ንመን እዩ ፀዊዑ፣ ንምንታይ እዩ ዝፅውዕ ዘሎ፣ ገለገለ ዝብል ከዓ ክትሰምዕዎ ኢኹም። እቲ ጉዳይ ናይ ኪሮስ ኣስፍሃ ማለት እዩ። ዝኸውን ዘሎ። ስለዚ ንፅባሕ ሓሙስ ኣብዚ ፕሮግራም ኣዳሊና ኣለና። እሺ። ኩላትኩም ደለይቲ ሰላም ምሕዳርኩም ምሳና ይኹን። ኣያ ድራርን ተፈታዊ ቶክ ሾው ሰልጠነ ግርማይን ብዝተፈላለየ መንገዲ ለምቅነ ዝቐነይዎ ጉዳይ ኣንጭዋን ድሙን እዩ ኮይኑ። ግን ንምንታይ እዮም ከምኡ ኮይኖም? መልሲ ሰልጠነ ኣሎ፣ ዘረባ ኣያ ድራር ኣሎ። ሕጂ እውን ማለት እዩ ከም ብሓዱሽ ዝቐጸለ እዩ። ኣያ ድራር ቨርሰስ ተፈታዊ ቶክ ሾው ሜድያ። ማንደይ ናይት WWE ሄቪዌይት ቻምፒየንስ ገለ ኣብዚ ናይ ሎማዓንቲ ክንሪኦ ኢና ማለት እዩ። ክንድህስሶም ኢና። እሺ። ኣነ ኣንጻር ደንቆሮ ሸው እየ ግን። እሺ። ተተሰሚዑካ ኣብ ዝሓለፈ ዋላ ተጋገ ኣያ ኢኻ፣ በቃ ይቕሬታ። ኣብዚ ጉዳይ እዚ ሰለስተ መናእሰይ ኣለዉ ብቕደም ሰዓብ፣ ሃይለ ጻዕዳ፣ ዮሴፍ ጸረ ህግደፍ፣ ካልኦቶም እውን ዝተፈላለዩ ማለት እዩ ተቓለስቲ ዝበሃሉ ነቲ ጉዳይ ናይ ብርጌድ ንሓመዱ ኣመልኪቶም ንበዓል ተፈታዊ ቶክ ሾው ናብዚ ሚድያ ንበዓል ውፉይ እንተይተረፈ ሒዞሞም ዝመፁ ሰባት ምዃኖም እናገለፁ እዮም ዝርከቡ ማለት እዩ። ብዝተፈላለየ ኩነታት ይገልፁ ኣለዉ ወይ ከዓ የብራህሩ ኣለዉ። ከምኡ እውን ግን ብዙሓት ሰባት ሓሳቦም ይገልፁ ኣለዉ ኣብቲ ጉዳይ። ሎማዓንቲ ትርእይዎ እዩ ዝኸውን ማለት እዩ። ውፉይ እኮ ሰብ ፈንፊንዎ፣ በቃ ዘቕርቦ ሰብ እኮ ኣይነበረን። ንማኸር፣ ንዛተ፣ ንዓና ዝፈላለ ኣካል እንተልዩ ኮይኑ ንሱ ጥራይ እዩ ካብቲ ቃልሲ ክወፅእ ዘለዎ። ንሕና ንብለኩም ዘለና ኣብ ኤርትራ ይሃሉ ኣብ ትግራይ እታ ዓዲ ናይ ተጋሩ እያ። ብተዛማዲ ጉዳያት ናብ ጉዳይ ትግራይ ምስ እንሰግር ማለት እዩ፣ ዩቲዩብ፣ ቲክቶክ ኩሉ ዝመላለስ ወይ ከዓ ሎምቅነ ማለት እዩ መፃምዲ ኣወል ስዒድ ዝኾነ ልፍዓተይ ተስፋ ብርሃነ ገብረ ገርግስ ጌታቸው ረዳን ጻድቃን ይሕሹና ነይሮም ካብ ጀነራል ታደሰ ክብል ጀሚሩ ኣሎ። ደሞዝ ግዲ ውሒዳ ኢሎም ብዙሓት ሰባት ወይ ከዓ ክፍሊት ዶ ዘንጊዑ ዝበሉ እውን ኣለዉ። ብሓቂ እውን ዝተረድኡ ኣለዉ። እንታይ እዩ እቲ ጉዳያት ዝበሃል ኣብዚ ናይ ለምቅነ ክንሪኦ ኢና ማለት እዩ። ጀነራል ታደሰ ከመይ ጌርካ ንስኻ ምስ ጌታቸው ምስ በዓል ጀነራል ጻድቃን ተወዳድር? ካሊእ ጀነራል ዮሃንስ ወይ ከዓ ጆን መዲድ ተባሂሉ ዝፅዋዕ ጀነራል ማለት እዩ። ኣብ ዓድና ትፈልጥዎ ኢኹም፣ ማንም ሰብ ዝፈልጦ እዩ። ንሱ ከዓ ሓደ ዘረባ ኣመሓላሊፉ ኣሎ። ሕጂ ንሓይሊ ሰራዊትና ከፍርስ ዝደሊ ዝኾነ ይኹን ሓይሊ ስጉምቲ ክንወስደሉ ኢና ክብል እዩ ቀጥታ ተዛሪቡ ዘሎ። መን እዩ፣ ንምንታይ እዩ ከምኡ ኢሉ፣ ኣብ መዓዝ ከ እዩ ከምኡ ኢሉ ተዛሪቡ ዝብል ኣብቲ ናይ ሎማዓንቲ ቪድዮ ዳህሳስ ትረኽብዎ ኢኹም። ሕጂ ናይ ዲሞክራሲያዊ ሕቶታት ጉዳይ ኣይኮነን ኣብ ትግራይ ዘሎ፣ ናይ ህልውና ጉዳይ። ቅጽል ኣቢልና ንሪኦም ጉዳይ ሃይለ ደደቢትን ኣማኑኤል፣ ተጋዳላይ ኣማኑኤል ዝተዛረቦ ብዙሓት ማለት እዩ። ጋዜጠኛ ነጋ ዘርኡ ዝዛረቦ ዝተፈላለየ ፕሮግራማት ኣለዉ። ፖለቲካ ትግራይ ግን ድሕሪ መለስ ዘጭ ኢሉ እዩ ወዲቑ። እትመርሖ ህዝቢ ዋጭዋጭ እዩ እንተኢልካዮ እኮ ንኢካዮ ኣለኻ ማለት እዩ። ኣብቲ ናይ ሎማዓንቲ ዳህሳስ ክንረኽቦ ኢና ንኸውን። ንኹሉ ኩላ ምሉ እዚ ሽደን ሪኣክትስ ዋን እዩ። እንኳዕ ደሓን መጻኹም። ነቲ ቻነል እዚ ሓደሽቲ ኢኹም እንድሕር ደኣ ኮይንኩም ማለት እዩ፣ ብተመሳሳሊ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ከተባጽሑ ብኽብሪ እየ ዝዕድመኩም። እንድሕር ደኣ ነባራት ኮይንኩም ሃናጺ ርእይቶ ጸሓፉለይ ኢኹም። ፍርቱና ተኽለዝጊ ሓሳዊ ኢኻ፣ በጃ ኤርትራውያን ተሰጣሕ ኢላትኒ ኣላ። ኣሕቢሩ ዝሓፍቲ። ጽናሕ፣ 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 ኣይትቸኩል፣ ጽናሕ። እዚኣሲ ምርቓ ድያ መርገም ማለት እዩ። ሽደን ማለት ናይ በጊዕ መንእሰይ ምስራር ዝጀመረ ሃብተ ጉብረቱ ግደፍ፣ ግደፍ ንከባበር። ሽበን ድማ ናይ ኣንስቲ በጊዕ ንክትስረር መጀመርታኣ ዝበጽሐት እዩ። ሽምካ ካብዚ ርኸቦ። በስመ ኣብ። What the heck are you talking about, my name? ሽደን ማለት just, you know, alpha male ከምኡ ማለት እዩ። ሽደን ማለት ከዓ በቃ ትማሊ እቲ ዋና ትኽክለኛ ዴፊኒሽን ሕጂ ናይ በጊዕ ሹም ክኸውን ይኽእል እዩ። ግን ከዓ እንተስዒሩ ደድሕሪኡ ስዒቡ ተኸኽ ዘየብል ማለት እዩ። በቃ ምስ ሰዓረስ ኣብ ዘለዎ ዕንቱር ኩርኑዕ፣ ኩሩዕ ስኢሉ በቃ እንታይ እሞ ክብለካ፣ ጎዳን ኮይኑስ በቃ ኣብ ዘለዎስ ዋላ ስዒሩ ኣይሰዓረስ ቅጭጭ ዘይብሉ፣ ዕጥጥ ዘይብሉ፣ ግዲ ዘይብሉ ማለት እዩ። በቃ እዚኣ ማለት እያ። ምስታ ሽሙ እምበኣር ከምዚኣ ጌርካ ከተባእሰና ደሊኻ። ኤኒዌይስ ናብ ናይ ሎማዓንቲ ቪድዮ ክንሰግር ኢና። እሞኸ ናብ መለያ ትብል ናይ በዓል እዚኣ ማለት ንሕና እንታይ ኢና ትኸውን ዘላ ማለት እዩ? መርዓት ሓውና እያ ትኸውን ዘላ። መርዓት ሓውና እዛ ትርእይዋ ዘለኹም ቅጭን ዝኾነት ጓል ኣንስተይቲ ክዛረብ እየ ዝኾነ ድላየ እንዲ መሰለይ እንዲ ኢላትና፣ ዋ ተዛረቢ ነፍቅደልኪ ኢና ሎማዓንቲ ኢልና ሒዝናያ መፂና። ሓንቲ ቁሩብ ብዛዕባ እዚ ዝካየድ ዘሎ እየ ክዛረብ መፅየ። ኣብ ኢንፎርሜሽን ጌጋ ክህሉ ይኽእል እዩ፣ ግን ብሕሉፍ ኮንካ ኣይኮንካን ኢኻ ተረድኣኒ፣ ተረጋጊእካ ከተረድኣኒ ትኽእል ኢኻ። ወይ እቲ ዘሎ ነገር ክንዕርዮ ንኽእል ኢና፣ ፀገም የለን። ኣብዚኣ ግን ሓንቲ ነገር ክዛረባ ደሊ። ትግራውነት ማንም ኣይበንን፣ ማንም ኣይምንጥለንን። ኤርትራውነት ማንም ኣይበንን፣ ማንም ኣይምንጥለንን። በዚ ኣጋጣሚ ታሪኽ፣ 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 ታሪኽ። እንታይ ታሪኽ ኣለኪ ነዛ ውድብ? ብርጌድ ንሓመዱ ውድብ ኣይኮነን። ብርጌድ ንሓመዱ ማዕበል እዩ። ታሪኽ ናሃተይ ከዓ ክትፈልጥ ዝደሊ ሰብ፣ ታሪኽ ናሃተይ እዚኦም እዮም። እዞም ትርእዎም ዘለኹም ጀጋኑ ትማሊ ኣብ ስደት ዋጋ ዝኸፈሉ ተሰውኡ ኣሕዋተይ፣ ታሪኽ ናተይ እዚኦም እዮም። ብዓይነይ ዝምስክረሎም፣ ብዓይነይ ዝረኣኽዎ ታሪኸይ እዚኦም እዮም ንዓይ። 100 ዓመት፣ 60 ዓመት ንድሕሪት ኣይከይድን እየ ኣነ። 90 ዓመት፣ 1000 ዓመት ገለ ኣይከይድን እየ ታሪኽ ንኸጽንዕ። ናይ ኣቦታተይ፣ ናይ እነሓጎታተይ፣ ናይ ገለ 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 ከምዚ ወለዶ ሸውዓተ ሸሞንተ ወለዶ ቆጺረ ታሪኽ ኣለኒ። ርእስና ነጥፍሓዮ። ታሪኽ ናሃተይ እዚኦም እዮም። ብኻልኣይ ደረጃ ታሪኽ ናሃተይ ከመን እዩ? ብንደደይ ማለት እዩ። ብንደደይ ከዓ ታሪኽ ናሃተይ TDF ብኸላሽን ገዲፉስ ብእምኒ ተዋግአ ትማሊ። ጅግና ተጋዳላይ ማለት እዩ። ሓራይ፣ ስለዚ እዛ ሓፍትና እንታይ ድያ ትብል ዘላ? ኣነ በዓልቲ ታሪኽ እየ፣ ታሪኽ ዘየብላ ኣይኮንኩን እያ ትብል። ኣሰይ ብስሩ እንኳን ንስኽስ ሰበይቲ ሓውና ኮንክዋ። ኣብዚ ንሕና ሕጉሳት ኢና፣ ሰበይቲ ሓውና ብምዃንክ ሕጉሳት ኢና። መልክዕኺ ቆንጆ እዩ፣ ልብኺ ቆንጆ እዩ፣ ከምዚ ዝበለ ኣረዳድኣ የለን። ፍረይልና ጸገይልና፣ ከምኡ ከማኺ ዝኣመሰሉ ሓደ ብዙሓት ውለዲ ኢኺ። በቃ ንሕና እዚ ኢና ንብል። ነተን ካልኦት እውን መዓድየን መኸርየን። ለባም ኢኺ ዘለኺ፣ እዝብቲ ጓል ዓበይቲ፣ ጓል ዓበይቲ ወታይ ኢሉ ስኢሉ፣ ጓል ዓበይቲ፣ ጓል ዓበይቲ ወታይ ኢሉ ማለት እዩ። በቃ ቀፂልና ኣለና ኢና። ኪሮስ በቃ ካብ ኣዲስ ኣበባ እስኪ ትሪእዎ ኣለኹም። እስኪ ስምዓና ኪሮስ፣ እንታይ እዩ ክትደርፍ ዲኻ ባዕልኻ? ሰላም ደለይቲ ሰናይ፣ ምሳኹም ዘለኹ ሓውኩም ኪሮስ ኣስፋሃ እየ ካብ ከተማ ኣዲስ ኣበባ። ንፈልጠካ ኢና፣ ንፈልጠካ ኢና። ሕና ኣብታ ዋና ጉዳይ ኢኻ እምበር ኪሮስ ኣስፋሃ እየ ኢልካስ ክንዲ ገለ ትኾን ኣርቲስት ግና ሹምካ ተፋልጥ ድዩ? እንታይ ማለት ዘይፍለጥ ሰብ ተኾይኑ ሕጂ ኣነ ንባዕለይ ከምኡ ይብልኒ ብስሩ። ምሳኹም ዘለኹ ሽደን ሪኣክትስ እየ፣ ገለገለ ሽደን እንደ ይፍለጥ እየ፣ በቃ ሽደን እዩ ብስሩ። ሕጂ እንታይ እዩ ኪሮስ ናብቲ ዋና ጉዳይ። ብድሕረይ ትርእይዎ ዘለኹም ገዛ ኣብ ዝሓለፈ እዋናት ሶሆ ተባሂሉ ዝጽዋዕ ዝነበረ፣ እሺ። ሕጂ VIP ፕላስ ኢልናዮ ኣለና። ኣብ ፊት ቦሌ መድሃኔ ዓለም ኣብ ጎኒ ማፊ ሲቲ ሞል እዩ ዝኸውን ዘሎ። ስለዚ ንጽባሕ ሓሙስ ኣብዚ ፕሮግራም ኣዳሊና ኣለና። እሺ። ኩላትኩም ደለይቲ ሰላም ምሕዳርኩም ምሳና ይኹን። ማንም ሰብ ከይተርፍ ሰላም የራኽበና። Thank you። ኣሜን። በቃ እዚኣ ኢኻ ክትብል ደሊኻ ሕጂ። ኣነ ኪሮስ ኣስፋሃ እየ ገለገለ እየ ተይኮነስ ሽዑ ተረኸቡ፣ ማንም ሰብ ከይተርፍ ብሰላም የራኽበና፣ የቐንየልና በል። ናብታ ዋና፣ ናብታ ሜን ፖይንት፣ ኮር ፖይንት። በቃ ኣንጻር ሰልጠን ኣይኮንኩን፣ ኣንጻር ደንቆሮ ሾው እየ። ኣያድራር ኣጋ እርጋን ዝርጋን ወይነ ዋነ ኣታ ተኾይንካ እታ ኣያድራር በቃ መወዳእታኻ ተወዲእካ። እስከ በል ቀጽል። እሺ ክንሰምዐካ ኢና፣ ንሕና ደኣ ንሰምዕ። ንሕና እኮ ባይዘወይ ማለት እዩ ኣብዚ ሚድያ እዚ ፍሉይ ዝገብሮ፣ ሽደን ሪኣክትስ ዋን ዝብል ፍሉይ ዝገብሮ እንታይ እዩ? ሰብ ኣረጊት ተጋግየ ንብል ንምሕሮን ኢና ከም ምምሓር ማለት እዩ። ኣይንጻረፍን ንሕና ንባዕልትና፣ ግን ተተጻሪፉስ እንታይ ኢና ክንምሕረሉ? ንስ ክምሕረና ዝግባእ እምበር ዋታ ኮንኩም። ኣንጻር ሰልጠነ ይኮንኩ፣ ኣንጻር እከለ ይኮንኩ፣ ኣንጻር ገለ ይኮንኩን። እሺ። ኣነ ኣንጻር ደንቆሮ ሸው እየ ግን። እሺ። ኣነ ኣንጻር ደንቆሮ ሸው እምበር ኣነ ኣንጻር ዝኾነ ሰብ ኣይኮንኩ። ኣንጻር ደንቆሮ ሸው እየ ግን። ዝኾነ ሰብ ክፈልጥ። ናይ ደንቆሮ ሸው ኣንጻር እየ ኣነ። ግን ኣንጻር ናይ ዝኾነ ሰብ ኣይኮንኩን ኣነ። ደንቆሮ ሸው ከዓ ሓሳብ እዩ። ለብዘበን እያ ንዓመት እያ ዝዓብድ፣ ስለብዘበን እምኒ ድርቢ ኢሎም ወለድና። ብኡ ጀሚርካ እኒሃ ኣያድራር ግደፍ ግደፍ። ሕጂ እውን ክልተ ሸውዓ ማጨለት የድልየካ ኣሎ ማለት እዩ። ኣንጻር ዝኾነ ይኹን ሰብ ኣይኮንኩን፣ ኣንጻር ደንቆሮ ሸው እየ ይብል። ኣንጻር ማንም ኣይኮንኩን ድማ ኢሎም ማእኸል ማለት እዩ። ሕጂ እንታይ እዩ? ስኽራን ድዩ? ዕብዳን ድዩ? ዝርጋን ድዩ? እርጋን ድዩ? ክልቲኦም ኣርባዕቲኦም እዮም። ሕጂ እኳ ክልተ ፀዋዕኹ መሲልኒ እምበር ሕውሱስ እዮም ኢሎም ኣያድራር። ኣያድራር፣ ኣያድራር ኢና ንብለካ። መቸስ ተኣያ ዝብል ቃል ብባህሊ ወለድና እንታይ መሲልካ፣ ዓብዪ ንዝኾነ ሰብ፣ ልዙብ ዝኾነ ኣንደበት ንዘለዎ፣ ብህድኣት ንዝዛረብ፣ ንደቁ ንዝመክር ሰብሲ ኣያ ኢና ንብሎ፣ ኣቦ ማለት እዩ። ስለዚ ኣያ ድራርሲ ኣያ ተበልናካስ ዋላ ሓንቲ ሽግር ኣይብሉን። ኣነ ትሕዝነኒ ዘለኻ ቦ ኣይኮንካን ኣሕዚንካኒ ማለት እዩ። ብሲሉ ማለት ንእሽለይ ዝሓዘንኩልካስ እንታይ ኮይኑ ዳ ሰብኣይ እዚ ዳ እንታይ ዳ እዩ ጸጊምዎ ገለገለ እየ። እቧ እሞ ትደግሞ ከዓ ክንዲ ትስተር ትግተር ዝበሃል። ኣነ ነዚ ሓሳብ እዚ ኣንጻር እምበር ኣነ ኣንጻር ሰባት ኣይኮንኩን። ኣብዚ ውልቀ ሰባት ዝጽውዐሉ መንገዲ የብለይን። ግን ኣንጻር ደንቆሮ ሸው እየ ግን ዝኾነ ሰብ ክፈልጥ። ሰብኣይ ኣሪጉ ድያ? ኣንጻር ደንቆሮ ሸው እየ ኣነ። ኣነ ንዓይ ዝመስሉ፣ ኣነ ጥራይ ዘይኮንኩ፣ ኣነ ንዓይ ዝመስሉ ኣንጻር ደንቆሮ ሸው ኢና ንሕና። ኣንጻር ዝኾነ ሰብ፣ ኣንጻር ገለ፣ ኣንጻር ነዋሕቲ፣ ኣንጻር ሓጸርቲ፣ ኣንጻር ገለ ኣይኮንናን። ንሕና ኣንጻር ደንቆሮ ሸው ጥራይ ኢና። እሺ፣ በል ሰልጠነ ክምልሰልካ እዩ። ደሓን እንታይ እዩ ክብሎ ግን ማለት እዩ? ማለት ኣነ ንባዕለይ ፈሪሐ። እንታይ ከይዘፍርሕ ኣለኒ ስኢሉ ባዕሉ ዝዛረቦ እንታይ ተወሳኺ? ንምዃኑ ትምህርቲ ከድካ ዶ ትኸውን እኮ እዩ ዝገርመኒ። ኣነሲ ኮሌጅ ዝወዳእኹ ሰብ እየ። ኣብ ኣሜሪካ እውን ኮሌጅ ዝቐጸልኩ ሰብ እየ። ሓደ መሃይምነት ደጥፍአ ከምዚ ክብለካ እኳ እዩ ዝገርም። ብዝኾነ ኣያ ድራር፣ እንታይ ኮንካ ኢኻ ደኣ ሓንቲ ትንክፍ ኣቢለካስ ዓመት ምሉእ ኣንታ ዕርፍ ከይትሓመኒ ኣነ ይሓልየልካ እየ። ዘይቀልዓለም ተተሰሚዑካ ኣብ ዝሓለፈ ዋላ ተጋገ ኣያ ኢኻ በቃ ይቕሬታ ይቕሬታ ኮንካ በቃ ከይትጽለለኒ እያ ፈርሓልካ ኣለኹ ማለተይስ ሕማቕ ኣይብለካን እየ። ኣጆኻ ሕጂ ስጋዕ ክንድዚ ክትከውን እኳ ኣይሓሰብኩዎን። ስጋዕ ክንድዚ መሪሩካ ኮንካ እንታይ ኣድራር ስማዕ ዳሕራይ ሓደ ኤለመንታሪ መሃይምነት ደጥፍእ ሰብ ንሓደ ኮሌጅ ዝወደአ ሰብ ደንቆሮ ይብሎኒ። ብሽምካ ይጸዋዓዮ ማለት ጌጋ ኢኹም ኣይበሃልን። ሕጂ ብዙሕ ኣሽማት ክንጽዋዓካ ምኽኣልና ግን ኣየድልን። ሓደ ብዕድመ ኣያና ኢኻ፣ ሓደ ብዕድመ ኣያና ኢኻ። ዳሕራይ ከኣ እዚ ኣብዚ ገዛስ ክንደይ ግዜ ኣነ ጋሻ ገይረ ኣኽቢረ ኣምጺኤካ። ክንደይ ሰባት ንስኻ ኣብ ኣውራጃ ኢኻ ትዛረብ ኢሎም ክነጽጉኻ ከለዉ ንዓኻ ኹን ነያ ጸጋይ ኹንሲ ኣያ እንዳበልኩ እየ ዝጽውዓኩም። ዋላ ሕጂ ኣያ ድራር እየ ዝብለካ ዘለኹ። እንታይ እሞ ክግበር ሕጂ ኣያ ዋላ ኢልካ ጸዊዕኻዮ፣ ሕጂ ኣብዚ ኣያ ዋላ ኢልካ ጸዊዕኻዮ ከቢድ እዩ። ኣያ ክኸውን ዘይኽእል ሓደ ሓደ ሰብ ባዕሉ ኸነው ይብለካ እዩ፣ ግን ኣያ ምዃኑ ኣይተርፎን እዩ። ሕጂ እቲ ሰብኣይ ዓብዩ እዎ ብዕድመ ምስ ኣያ ድራር ስኡ ኢልና ከምዚ ቀልዲ የስሕቐና ስለ ዝነበረ ማእኸል ምጽእ ምጽእ ኢሉ የዋግዓና የጻውተና ስለ ዝነበረ ኢና እምበር እንታይ እሞ ገይሩ ኮይኑ በቃ ምኸርዎ። ቆልዓ እኳ ምኸርዎ ይበሃል እዩ። መሕፈሪ እዩ፣ ከቢድ እዩ። እስኪ እዛ ጉዳይ ሲ ንርኣያ እስኪ። ብዛዕባ ተፈታዊ ቶክ ሾው እንድያ ትኾን ዘላ። እዚ ሓውና ማለት እዩ ዝተዛረቦ እዩ። ንእግረ መንገዱ ከዓ ኣብ ላይቭ ተሓኺሩ ተጀሚሩ ኣሕዋት ማለት እዩ። ፍልይ ዝበለን ናይ ላይቭ ተሓኺሩ ርኢኹም ኣይትፈልጡን ኢኹም። ከምዚ ዝበለ ተሓኺሩ ኣነ ንመጀመርታ ግዜ እየ ርእየ። ኣብ እንዳሃለኻ ወደይ ሰብ ቅኔ ይዛረብ ድዩ? እንታይ መዓቱ? እስኪ በል። ገይሩ ኮሚኒቲ ሰሪሑ ማለት ከመይ ገይሩ ነዞም ንበዓል ውፉይ፣ ውፉይ እኮ ሰብ ፈንፊንዎ፣ በቃ ዘቕርቦ ሰብ እኮ ኣይነበረን። ንቕርቦ ዶ መን የቕርባ ነይሩ? ናይ ሚድያ፣ ናይ ሰልጠነ ሚድያ መፅያ እኮ እያ ነዚ ኩሉ ሰብ ከም ዝስማዕ ዝገበሮ። ድምፂ ናይ ውፉይ እኮ ከም ዝስማዕ ዝገበረ እኮ ሰልጠነ እኮ እዩ። ናትና ዋላ፣ ንሕና ዋላ ኣብ ንኸደሉ ዝነበርና እዋን መን ዶ የቕርበና ነይሩ? በዓል ሄኖክ ሰብ ዶ የቕርቡ ነይሮም? ኣነ ኸ? ሕጂ፣ እ? ኣብዚ ኸ ነይርካ እንዲ ሚድያ? የዲት፣ ንዓኸ ደኣ መን ዶ ሰማዓኪ? ኣብ ዓሚቕ ኮንኩ እኮ። ኣብዚ ኸማን ክትኣቱስ። Oh my God። ኣታ ምሕማቕ ሰብኣይ። ንዓኸ ደኣ መን ዶ ሰምዓኪ? ነዚ ኢንተርቪው ጌርካ ተምፅኦ መከራ እዩ። እሺ። ሕጂ ሓፈሻዊ ኢና ንዛረብ ዘለና። ንጆን ብላክ ከመይ ገይሩ ሰሪሕዎ? ንጆን ብላክ መን ዝፈልጦ ነይሩ? ዝፈልጦ ሰብ ኣይነበረን። ተፃራፋይ ዝነበረ ኣብ ፈቐዶ ፓልቶክ ኣብ ገለ እዩ ነይሩ። ከመይ ገይሩ ግን ሰሪሕዎ? ከምዚ ኢኻ ነይርካ፣ መራሒ ሓይሊ እዩ ነይሩ፣ ገለ ገለ እንዳበለ ማለት ሰሪሕዎ ማለት። ባዕሉ ዝሰርሖም፣ ኣብ ሚድያ ዝሰርሖም። ደጋፊ ናይ ውልቀ ሰባት ኮይንካ ስኢልካ ንሶም ዝበልዎ ሆት ትብል ተኾይንካ ኮይንካ፣ ደገፍቲ ህግደፍስ ንኢሳያስ ካብኡ ሓሊፎም እንታይ ኢሎሞ እዮም? ኩሉ ማዕረ እንዳኣሉ ዝኾን ዘሎ ደኣ። ቦታ ጥራይ ኢና ተፈላለዩና። ኣምለኽቲ ንኸውን ኣለና። ኣብ ኣምልኾ ምውሳእ። ተቓለስቲ ኮይንና መንእሰያት ሓድሕድ ሕጂ እውን ንማኸር፣ ንዛተ፣ ንዓና ዝፈላለ ኣካል እንተልዩ ኮይኑ ንሱ ጥራይ እዩ ካብቲ ቃልሲ ክወፅእ ዘለዎ። ንሕና ብሓንሳብ ህይወት ዝኸፈልና መንእሰያት ኢና። ግዜና፣ ጉልበትና፣ ናብራና፣ ወረቃቕትና፣ ኩሉ ገዛኣ ኮይና ተዛሪበ ኣለኹ፣ ከምዚ ኣለኹ ዝበል ዝነበረት ሕጂ ከምዚ ኢላ ንዓኻ ክትላገጸልካ ክትነብር ግን፣ መላገጺ ማንም ሰብኣይ ዝኾነ ሰባት፣ መላገጺ ዝኾነ ሰብ ኣይንኾን። ማንም ክላገጸልና ስኢልና ኣይንፍቀድ። ኣነ ዝሓውናሲ ኩሉ ግዜ ክዛረብ እንተሎስ ስኢሉ ንበይነይ ድዩ ሕሱስ ዝብለንን ወይስ ንዓኻትኩም እውን ከምኡ ይተሓዋወሰኩም እዩ? እንታይ እዩ ኮይኑ? መላገፂ ማንም ሰብ ኣይንኹን ኣቱም ሰባት ስኢሎም እዚኦም ውሱናት ዘይኮኑ ማለት ዘይተገለፁ ኣርቲክላት እንዳተጠቐመ ዝዛረብ ስኢሉ ከምዚ ዓይነት ሰብ መላገፂ እከለ ኣይንኹን፣ መላገፂ እከለ ይላገፀልና ኣሎ፣ ንእከለ ኣይትስምዕዎ፣ ንእከለ ስምዕዎ፣ ገለገለ እኳ እንተዝኸውን ይሕሽ። እንታይ እዩ እዚ? ምኽሪ ድዩ? ለበዋ ድዩ? ትምህርቲ ሃይማኖት ድዩ? ከምዚ ዓይነት ዘረባታት ትኽክል ኢኻ እኮ ተቓሊስካሉ ኢኻ፣ ግን ትዛረቦ ዘለኻ ዘረባ ሕጂ መልእኽትኻ ነቶም ካልኦት ሰባት ርግፀኛ እየ ንዓኻ በሪህልካ ተኮይኑ እምበር ንካልኦት ሰባት ኣይበርሃሎም። ናይ ብሓቂ ዝነግረካ ዘለኹ ድማ ኣነ። ስለዚስ I don't know፣ ንዓኹም ተረዲእኩም ክኸውን ይኽእል እዩ ኣሕዋት፣ ንዓይ ግን ኣይተሓዙለይ፣ ኣይተረድእን። ኩሉ ግዜ ከምኡ ከዓ ዝሪኦ። ሊዮን እውን ከምኡ እዩ። ሊዮን፣ ሜሮን ገለ፣ ሜሮን ይሕሽ እምበር እንታይ ላንጋ ላንጋ እዩ። ላንጋ ላንጋ ንቦዚ ንፀጋም ሸላዕ በጣዕ ዝኾነ ዘረባ። ኢሳያስን ጉጅልኡን ዝመለኽዋ ሓንቲ ነገር እንተሃልያ ኣብዚ 30ን ገለን ዓመት ስግኣት እዩ። ሕብረተሰብና ኣብ ስግኣት ምንባር፣ ናይ ውሽጢ ስግኣት፣ እዞም ኣስላም እንዲዮም፣ እዚኦም ገለ ኣውራጃ እንዲዮም፣ እዚኦም ገለ ብሄር እንዲዮም፣ ብከምዚኦም ዝእከቡ፣ ናይ ደገ ስግኣት፣ እዚ መለስ፣ እዚ ወያነ፣ እዞም CIA፣ እዚ ወዲ ብሻሻ፣ እዚ ኣብይ ኣሕመድ፣ ስግኣት፣ ስግኣት፣ ስግኣት። ንሕና እንዳጠፋእና ሎሚ ህዝብና ብጭንቀት፣ ብመስተ፣ ብገለ ልቡ ጠፊእሉ ዘሎ፣ ኣዴታት ደቀን ኣበይ ከም ዝጠፍኡ ኣብ ዘይፈልጥሉ ግዜ ንዓና ስግኣት ዝኾነና የለን። ንዓና እቲ ክውንነት እንተዘይኮይኑ፣ ኣብ መጻኢ እንፈርሖ ስግኣት፣ ኩስቶ ስግኣት ናትና ኣይኮነ፣ ገለ ኣይኮነ፣ ደጥፍኣና ዘሎ ስርዓት ኣሎ፣ ኣብኡ ነተኩር። ሓራይ እስኪ እቲ ጉዳይ፣ እታ ስግኣት ትብል ቃልሲ ምናልባት ትማሊ ድየ ብቕድሚ ትማሊ ኣብ ዝኾነ እዋን ሓንቲ ቪድዮ እንዳረኣኹ ነይረ፣ ናይ ዝኾነት ሰበይቲ ማለት እዩ። ስማ ኣይፈልጣን እየ፣ ብዙሕ እውን ፍልጥቲ ኣይኮነትን፣ ሓሊፋ እያ ማለት እዩ ካብዛ ዓለም እውን። ግን ብጣዕሚ ዝገርም ዘረባ ትዛረብ ሰሚዐ እያ ማለት እዩ። ኣነ ከም ብወገነይ ብዛዕባ ስግኣት ሕጂ ምሽ ትሓስብዎ ወይ ከዓ ትፈልጥዎ ነገር ኣለኩም እንዲ ሓቀይ ብዛዕባ ፍርሒ። ሕጂ እንታይ ክትብል ሰሚዐ እያ፣ ሃይማኖታት ይኹኑ መንግስታት ይኹኑ ናይዚ ዓለም ሲ ነዚ ንኩሉ ዝሕዝዎስ ብስግኣት እዮም። ብፍላይ ከዓ ኢላ ንኣብነት ምስ ሞትና ንሕና ስምዒትና ምስ ሞትናስ እቲ ሕጂ ንቕንዘዎ ዘለና ቃንዛ የለን ምሽ፣ እቲ ፔን ፊል ንገብር እንዲና ሕጂ የለን። እቲ ሽዑ ሕጂ ዝስምዕና ዘሎ ምሕዛን የለን። እቲ ሽዑ ዝኾነ ነገር ንኾኖስ የለን ማለት ብስጋስ ገዲፍና ክንከይድ ንሓቀይ ዶ ናብ ካሊእ ስቴትና ክንሰግር። ግን ሽዑሲ ከምዚ ክትከውን ኢኻ ኢሎም ኣብቲ ሕጂ ንሰግኣሉ እዋን ኮይኖምስ የስግኡና ማለት እዩ። ከምኡ ኢላ ትዛረብ ሰሚዓስ ብጣዕሚ ተገሪመ። ምናልባት ሓቂ እዩ መብዛሕትኡ ግዜ ሕጂ ዘለኻዮ ስቴት እኮ ካሊእ እዩ። እንታይ ይብለካ ግን እንድሕር ከምዚ ተዘይጌርካ ንዓመታ ሓያል ጥሜት መፂኡ ንዓኻ እልብድ ከብለካ ይብለካ እሞ ሕጂ ንስኻ ስኢካ ርሁው ዝኾነ ናብራ ትነብር ኣለኻ ምሽ፣ ግን ነቲ ንዓመታ ዝመፅእ ዘሎ ነገር ኣቐዲምካ እውን ዶ ትራውማታይዝድ ይኽውን እዩ ኢልካ ትሓስብ ማለት እዩ። ብጣዕሚ ትፈርሕ እኮ ኢኻ በቲ ቀዲሙ ዝመፅእ። ስለዚ ኣብ ስግኣት ትነብር ማለት ትንጠላጠል። ከምዚ ዝበለ ፀላእ ኣሎ ስኢሉ ዝፍጠር ሓያል ስኢሉ ሓወልቲ ዝኾነ ኣብዚ ዓለም እዚስ በቃ ዘይመውት በቃ ስኢሉ እንታይ እዩ ዝበሃል ዝኾነ እዚኦም ብጣዕሚ ሓደገኛታት እዮም ማለት እዩ። ኣነ እውን ብጣዕሚ ዘገርሙኒ ነገራት እዮም። ንሕና ንብለኩም ዘለና ኣብ ኤርትራ ይሃሉ ኣብ ትግራይ እታ ዓዲ ናይ ተጋሩ እያ። እታ ኤርትራ ትብልዋ ዘለኹም ናይ ተጋሩ እያ። ዋጋ ተኸፊልላ እዩ። ንስኹም ፈላሊኹም ናብዚ ናብዚ ከተብልዎስ ኣይትፈቱኑ ማለት እዩ። ልዕሊ ኢሳያስ ወደባት የለን ኣብታ ዓዲ። ወደባት ስለ ዝኾነ እዩ ገሒፍካ ንዓኻ። እንታይ ኢኻ እሞ እዚኣስ ትሪኣ እንዲኻ ዘለኻ። ኢሳያስ ትግራዋይ እዩ፣ ኢሳያስ ከምዚ እዩ፣ ኢሳያስ ትግራዋይ ስለ ዝኾነ ቀላሊዕካ ኣውፂእካ። ዋ ሕጂ ልዕሊ ኢሳያስ ኤርትራዊ ክትከውን ትሓስብ እንተለኻ እዚ ጌጋ። ኤርትራውነት ማለት ሓሳብ እንዲ ሓሳብ እኳ እዩ። ከምቲ ዓንተይ ራእሲ ተሰማ ዝብሎ ዝነበረ ሲ ኣራቢጣ ኣልእስላሚያ ነይሩ፣ ማሕበር ኣንድነት ነይሩ፣ ማሕበር ፍቅሪ ሃገር ነይሩ፣ ኤርትራን ኤርትራውያን ከዓ ነይሩ። ተረዲኣትካ ኣድም? ሕጂ ልዕሊ ኢሳያስ ንሕና ኤርትራውያን ኢና፣ ንሕና ገለ እንተልኩም ትስጎጉ ጥራይ ኢኹም ኣድም። እዚ ሕጂ ናብ ካሊእ ጉዳይ ኢና ሰጊርና ዘለና። ናይ እሊ ጌታቸው ናይ እሊ ጀነራል ፃድቃን ግምት ይሐሽ። ኣብኣቶም ዝኾነ ናይ ህዝቢ ትግራይ ረብሓ ኤለመንት ትርእየሉ ነገር ኣሎ። ዝቆንዲ ፅላኣቶም ውድብ ህወሓት ምጥፋእ እዩ ነይሩ። ኣብዚ ናይ ሕዚ ናይ ጀነራል ታደሰ ወረደ ግምት ግን ኣነ ብጣዕሚ ለፍርሐኒ ነገር ኣሎ። ህዝቢ ትግራይ ላብ ሲቪል ዋር ከይኣቲ ይፈርሕ እየ። ኣነ ብጣዕሚ እየ ዝግረም ማለት እዩ። በዞም ከምዚኦም ዝበሉ ሸበድበድ ዝብሉ ሰባት ኣነ ብጣዕሚ እየ ዝግረም፣ ብጣዕሚ እየ ዝድነቕ፣ ኩሉ ግዜ እየ ዝድነቕ ብከምዚኦም ዝበሉ ሰባት ማለት እየ። ንምንታይ እንዴ ትብሉን? ኣብ ልዕሊ ህዝብና ሲ ዝፍጠር ነገር ሕጂ ድዩ ተረዲእዎም? ሕጂ ድዩ ዝረኣዮም? ሕጂ ድዩ ዝበርሆም? ንሳቶም ንባዕላቶም ተኣከለ ከምዚ ዝበለት ሓይሊ ኖ ኖ ኣነ ከምዚ ኢልካ ክበሃል ከሎ ኖ ኣይብልን እየ። ዝኾነ ከባቢ ፈልዮም ክዛረቡ ከለዉ ካሊእ ኣይስምዖም እንዲ ሽዑ ማለት ሕጂ ድዩ ናብ ስቪል ናብ ሕድሕድ ውግእ ክኣቱ እቲ ህዝቢ? ከመይ ዓይነት ተንከሲስ ዝኾነ ዘረባታት ከም ዝዛረቡ እየ ክነግረኩም ደልየ ማለት እዩ። ብጣዕሚ ብጣዕሚ ክፉኣት ምዃኖም እዩ። ተቐዲሞም ሕጂ እውን ዝህቅኑልና ዝእምቱልና ከም ህዝቢ ኣቐዲሞም ነቲ ህዝቢ ይነግርዎ ኣሎ። እቲ ህዝቢ ናብኡ ኣይበፅሕን። ማለት ኣምላኽ ኣለዎ እየ ዝብል ኣነ በቲ ሓደ ወገን። ኣማናይ ህዝቢ እዩ። በብእምነቱስ ንፈጣሪ ይጽሊ እዩ። ማለት ኣብ ኢድኩም ደኣ ኣውዲቕዎ፣ ኣብ ከምዚ ዓይነት ወገናት ስኢሉ፣ ንኣብነት ከም ልፍዓተይ ገለ ንስኩም ተሽከርከርዎ ኣለኹም፣ ገናሕ ከም ዘይብሉ መኪና ደኣ ኣውዲቕዎ ሕጂ እምበር፣ እቲ ግዜ እቲ ህዝቢ እኳ ከምኡ ኣይነበረን። ከምኡ ክሳብ ክንዲ ዓይነት ሽግር ኣለዎ ኢለ ኣይግምትን እየ። ኣነ መቸስ ምስ ሓወይ፣ ምስ ዝኾነ ይኹን ክፋል ዘሎ ወዲ ዓደይ ማለት እዩ፣ ውግእ ንኸፍት ኢልካ ከይትሓስብ። ባይዘወይ ንፈልጠኩም ኢና ሕጂ። ከም መናእሰይሲ ሓደ ነገር ዘይተበርሆም ነገር ከም ዘሎ እዩ ዝርደአኒ። እቶም ኣብቲ ሚድያ ንውን ኢና ዝብሉ፣ እቶም ኣብ ስልጣን ዘለና ኢና ዝብሉስ ሓደ ነገርስ ኣይተበርሆም። ንሱ ከዓ እንታይ ዘይተበርሆም? እቲ መንእሰይ ቀዲሙ ነቲ ሕልኽላኽ ጸገም፣ ነቲ ክመጽእ ዝኽእል ኣሚትዎ እዩ። በቃ ይፈልጦ እዩ ማለት እዩ። ኣመተስ ገይሩሉ እዩ፣ ቀዲሙ ይርድኦ እዩ። ዋላ እንተዘይገመቶ ብትኽክል ግን ከምዚ ዓይነት ነገራት ክህልዉ ይኽእሉ እዮም ዝብል ኣንጺፉ እዩ ዝጸንሕ ዘሎ። ሶ ኣብቲ ናታትኩም ዘሎ ተፈራርሕዎ ዘለኹም፣ ኣብቲ ስግኣታት፣ ኣብቲ ዳህላታት፣ ኣብቲ ጸልማታዊ ህሞት ክፍጠር እዩ ዝብል ናታትኩም ናይ ኔጋቲቭ ፒፕል ቲንኪንግ ዝኾነ ራእይ ወይ ከዓ ምሳለ ክህሉ እዩ ኢልኩም ኢኹም ትጽበዩ ምሽ? እቲ መንእሰይ ግን ሓቢሩ ክጻወት ከሎ ኣብ ከምኡ ዓይነት ስቴት የለን። ሕጂ ኣነ ከመይ ገይረ ምስ ካሊእ ወዲ ዓደይ ይዋጋእ ኢልኩም ትሓስብዎ ተትሰምዕዎ ብስሩ ንባዕሉ? ህዝቢ ትግራይ ኣብ ኢድ ጀነራል ታደሰ ወረደ ላብ ሕድሕድ ኲናት ከይኣቲ ብጣዕሚ እየ ዝፈርሕ። እተን ናሬሽን እውን ናበይ እየን ዝመስላ? ብስሩ ከምኡ እዩ። ከምኡ። ከምኡ እዩ በለ። ከምኡ ይግበርካ። እቶ እስኪ ንስኻ ንባዕልኻ ሌባ፣ መጣቆሲ፣ ኣንጭዋ ክልተ ዓንዴል። ንስኻ ንባዕልኻ ክትኣትዋ ዝግባኣካ እዚኣ። እታ ናይ ሕድሕድ እምበር ንሕና የለን ኣለን። ሕድሕድ ምስ መን? ሕድሕድ ማለት እኮ ኣነ ምስ ሓወይ ማለት እዩ። ኣነስ ምስ ባዕለይ ማለት እዩ። ሕድሕድ ማለት ብስሩ እንተሪእኻዮ ኢች ኢንዲቪጁዋል ማለት እዩ። ሕድሕድ ንስኻትኩም ኢኹም። ከምኣ እያ ትመስል። ከኣ ወለት ሓደ ዝኒሄ ጭልፋ ከምኣ እያ ትመስል ኢሉ ይቕበሎ ኣሎ ማለት እዩ። ማይ ጋድ፣ ማይ ጋድ እዩ ዘብል፣ ማይ ጋድ። ስለዚ እሺ። ጀነራል ታደሰ ከመይ ጌርካ ንስኻ ምስ ጌታቸው፣ ምስ በዓል ጀነራል ጻድቃን ተወዳድር? ናይ ጌታቸው ግምት ሲ it was clear። በቃ ንህወሓት ምጥፋእ እዩ። ኣብ ሰራዊት እዚ ዝበሃል ሓደጋ ኣየብፅሑን። ጀነራል ታደሰ ወረደ እቲ ሰራዊት ከፍርሶ እዩ። ምንም ሕቶ የብሉን። ሰራዊትና ኢና ደው ክንብል። ጽባሕ ይኹን ሎሚ ሰራዊትና ንምብታን ዝግበር ኩሉ ዓይነት ምንቅስቃስ ክሳዕ ሕጂ ሸለል ኢልናዮ ኢና። ክሳዕ ሕጂ ጽባሕ እንድሕር ጽባሕ ፖለቲከኛታት ክዕርይዎ እዮም እናበልና ተጸቢናዮ ኢና። ድሕሪ ሕጂ ግን ከምቲ ብዝተፈላለየ መንገዲ ዝተገለጸ ሰራዊትና ክነድሕን ኢና። ሕጂ ናይ ዲሞክራሲ ጉዳይ፣ ሕጂ ናይ ዲሞክራሲያዊ ሕቶታት ጉዳይ ኣይኮነን ኣብ ትግራይ ዘሎ፣ ናይ ህልውና ጉዳይ። ህልውናኻ ኣረጋጊጽካ ኢኻ ብዛዕባ ዲሞክራሲ ክትዛረብ ትኽእል። ህልውና ዘረጋግጽ ሕጊ ናይ ምኽባር ስራሕ ክግበር ኣለዎ። ትግራይ ተጀሚሩ ኣሎ። ኣብ መቐለ ሰፊሕ ስራሕ ተጀሚሩ ኣሎ፣ ክቕጽል እዩ። ኣብ ካልኦት ከባብታት ሰፊሕ ስራሕ ተጀሚሩ ኣሎ፣ ክቕጽል እዩ። ኣይ፣ እሞ ታይ ልማሪስ? ኣነስ ኣብዚ ናይ ዓድና ዘሎ ኩነታትስ ብጣዕሚ እዩ፣ በቃ፣ ይጨንቀኒ። ደሚሙኒ ዘሎ ኣነስ በቃ። እወ። በቃ ጭንቅ ኢሉኒ በቃ። በቃ ድዩ ኮይኑና ድዩ ዝኾነ ክፍታሕ ድዩ ለይኽእል ኮይኑ በቃ። ናይ መወዳእታ መፍትሒ ተቐሚጥዎስ በቃ ናብ ሰላማዊ መንገዲ፣ ናብ ስሩዕ መንገዲ ክንኣተሉ ዘይንኽእል መፍትሒ በቃ የለይ ማለት ድዩ በቃ። በቃ ካብ ግዜ ናብ ግዜስ ካሊእ ነገር ክንዲ ናይ ልምዓት ስራሕ ትሰምዕ፣ ክንዲ ናይ ካሊእ ነገራት ትሰምዕ፣ በቃ ካብ ግዜ ናብ ግዜ በቃ ጸገም እናተቆለለ ይኸለ ትግራይ። በቃ ነዚ ክፈትሕ ዝኽእል ኣካልስ የለይ ማለት ድዩ? በቃ ኣኽር ኮይኑና ድዩ? በቃ እቲ ንህዝቢ ዝኸውን ንዓዲ ዝኸውን መፍትሒ ዝሓዘስ የለይ በቃ። ኣነስ ብዘይ ቀልዓለም ጨኒቑኒ እዩ። ዓዲ ትግራይስ ማህፀን ትግራይ ክንደይ ጀጋኑ ወሊዱ፣ ክንደይ ፖለቲከኛታት ወሊዱ፣ ክንደይ ምሁራት ኣብ ውሽጢ ዓዲ ይኹን ኣብ ደገ ይኹን ክንደይ ትግራዋይ እናሃለወ ነዙይ ክፈትሕ ዝኽእል ድዩ የለ ኮይኑ በቃ። ፖለቲካ ትግራይ ድሕሪ መለስ፣ ወታደራዊ መሪሕነት ናይ ትግራይ ድሕሪ ሓየሎም ማዕረ ማዕረ እዮም ኮይኖም። ፖለቲካ ትግራይ ግን ድሕሪ መለስ ዘጭ ኢሉ እዩ ወዲቑ። ናበይ ገጹ ወደቐ? እንዳወረደ እንዳወረደ እዩ መፂኡ። እቶም ዓበይቲ ዝበሃሉ ፒላርስ ናይ ፖለቲካ ትግራይ ተፈልዮም ኣብዛ በረኻ መስዋእትነት ከፊሎም ምስ መፁ እውን ካሊእ ውድቀት ከዓ ኣጋጢሙ። ረኣይዎም። በዓል ስዩም መስፍን፣ በዓል ኣባይ ፀሃየ እንተዝህልው እንታይ ምበሉ ሕዚ? ኣብ ፖለቲካ ክእለት ዘይብሉ ዝፈልጡ ሰባት ከቕርብ ኣይኽእል። ተፈጥራዊ እዩ፣ ከምኡ ከቕርብ ኣይኽእል። ወታደራዊ መሪሕነትና እውን ከምኡ እዮም፣ ማዕረ እዮም ኩሎም። ሕዚ እቶም ኣዘዝቲ ማዕረ እዮም። ዋላ እቶም ትሕቲኦም ዘለዉ እውን ምስቶም ልዕሊኦም ዘለዉ ማዕረ፣ በቃ ማዕረ እዮም። ቀላሳይ ይብሉ። እትመርሖ ህዝቢ ዋጭዋጭ እዩ እንተልካዮ እኮ ንእካዮ ኣለኻ ማለት እዩ። እትመርሖ ህዝቢ ዋጭዋጭ ክብል ይኽእል እዩ። ካብኡ ደረጃ እንተገሊፅካዮ ነቲ ትመርሖ ህዝቢ፣ ኣነ እንታይ ይመስለካ ነጋ? ወይ ኩሉ ዕሱብ ድዩ እቲ ዕሱብ ገለመለ እንድዮም ዝብሉ። እወ፣ ነጋ እንታይ ይመስለካ? ኣነ ብካልእ ኣይትውሰዶ፣ ብክስታይ ውሰዶ። ኣነ ብሱር ኣብ ልዕሊ ህዝቢ ትግራይ ስለ ዝኾነ እየ እቲ ዝተፈለየ ነገር ዝስምዐኒ። ኣብ ልዕሊ ህዝቢ ትግራይ ዝብለካ ዘለኹ እንታይ ማለት መስለካ ክነግረካ። ክብሪ መራሕትና ተተንኪፉ ኢሉ ሆ ኢሉ ዝወፀ፣ ካብ ሞትን ካብ መጥቃዕትን ዘድሕነካ ህዝቢ ብኡ ደረጃ ዲኻ ትንዕቆ እዩ። ኣነ ካሊእ እኮ ኣይኮነን ክነግረካ፣ ካሊእ ኣይኮነን። እዚ ኣብቲ ናይ ዘርኢ ምፅናት 8 ወርሒ እሱ እንድሕር ዘየምሂሩናስ እንታይ ደኣ እዩ ከምህረና? ማለት መራሕትና እሱ እንድሕር ዘየምሂርዎምስ እንታይ ከምህሮም ከም ዝኽእል እውን ድዩ ዘይምርዳእ? ዋይ ከቢድ እዩ ብስሩ። ኣነ እውን ከምኡ እዩ ምርዳእ እዩ ዝኣብየኒ። እንታይ እዩ ብስሩ፣ ብስሩ እሞ፣ እዋ እሞ እንታይ ድዩ መሲልኩም ኢሉ ሰብኣይ። እንታይ ድዩ መሲልኩም? ኣነ እውን ብጣዕሚ እየ ዝግረም። ሕጂ ብዙሕ ሓሳብ ከም ዝህልወኩም እየ ኣብዚ ጉዳይ እዚ ኣነ ዝርዳእ ማለት እዩ። ማለት ሓሳብ ክብል ተለኹ ሓደ ክትህብዎ ትኽእሉ መፍትሒ ኣካል ናይቲ ሓሳባት ናይዚ ኩሉ ዝውጋዕ ዘሎ ሲ እዚ እኮ በዚ ክረአ ዘለዎ ገለ ኢልኩም ትገልፅዎ ትኽእሉ ሓሳብ ክህልወኩም ከም ዝኽእል እዩ እቲ ሓደ ዝርዳእኒ። ትቕፅል ኣቢሉ ዝርድአኒ ከዓ ዝተፈላለዩ ቪድዮታት ሒዘ ክመፅእ ከለኹ ምናልባት እቶም ቪድዮታት ነናይ ባዕላቶም ዝኾነ ታሪኽን ኣተራርኻን ዘለዎም ስለ ዝኾኑ ምናልባት ነቲ ናይ ሎማዓንቲ ዓውዲ ሲ ሱይት ይገብሩ እዮም ኢለ ስለ ዘምፃኽዎም እምበር ዘይራኸቡ ክኾኑ ይኽእሉ እሞ ንስኻትኩም ብከምዚ መንገዲ እስኪ ክመሓየሽ ኣለዎ እትብልዎ ዝኾነ ነገር እንተልዩ ከም እታወት ክወስዶ ንዓይ እውን ፅቡቕ ስለ ዝኾነ ፀሓፉ ኢኹም። ካብቲ ርእይቶ ምፅሓፍ ንድሓር ኣይትበሉ። ናይ ሎማዓንቲ ቪድዮ ግን ነዚ እዩ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩምዎ ብጣዕሚ ብጣዕሚ እየ ዘመስግን። ንሽደን ሪኣክትስ ዋን እንድሕር ሓደሽቲ ኮይንኩም ብተመሳሳሊ ነዚ ቻናል እዚ ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ከም ተባፅሑ ብጣዕሚ ብጣዕሚ ጥርጥር የብለይን። ርእይቶታትኩም ግደፉ ኢኹም። ፍልይ ፍልይ ዝበሉ ርእይቶታት ኣለዉ እዮም ዘስሓቑኒ ማለት እዩ። ልዋም ቅነ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።